ሰማዕቲ፣ ከመይ ቀኒኹም? ኣብ ዝሓለፈ ቀዳማይ ክፋል ዛንታ ደስ ክትብል ተኸታቲልና ምንባርና ዝዝከር እዩ። መቐጸልታ ካልኣይ ክፋል ሒዘልኩም መጺአ ኣለኹ። ናብቲ ዛንታ ከሕልፈኩም እየ። ሰናይ ምክትታል። ክልቲኦም ኣዕሩኽ ንዝተወሰነ ግዜ ብሳብሪና እዮም ኣዕሊሎም። ኣው፣ ሄኖስ ዓርከይ፣ ብዙሓት ኣዋልድ ከምዛ ጓል ተዝኾና ዶ? ማለት፣ ንኹልና ኣወዳት ብማዕረ ምገልገላና ነይረን። ኢሳያስ እዩ ኣቐዲሙ ምግራሙ ገሊጹ። ዝገርምን ደስ ዝብልን እዩ። ኩሉ ነገራ እያ ትስሕብ። ሄኖስ እውን ስቕ ኢሉ ጸኒሑ ሓሳብ ኢሳያስ ኣራጎደ። ቤላ እሞ፣ ምሳና ዘይንሕውሳ፣ መሓዛና ዘይንገብራ። እሱ ተሃዊኹ እዩ ተዛሪቡ። ናብ ናይ ቀደም ውዕሎም ኣይተመልሰን። ኣይዘከረን። ሳልሳይ ኣካል እንተእቲና ገለ ጸገም ክፍጠር ስለ ዝኽእል ክንሕውስ የብልናን እዮም ተባሂሎም ነይሮም። ንኹሉ ረሲዖም ግን ክልቲኦም ሓሳባ ተቐቢሎሞ እዮም ዝመስሉ። ተተሓሒዞም ንገዝኦም ተበገሱ። ክልተ ኣእዳዎም ኣጣሚሮም ንቕድሚትን ንድሕሪትን እንዳሰንደዉ ተጓዕዙ። ካብታ ዝነበርዋ ቦታ ንኣፍ ደገ መውጽኢት ሓንቲ መሕለፊት እያ ነይራ። እታ መሕለፊ ድማ በታ ሳብሪና ምስ ኣሕዋታ ዝነበረታ ባህላዊት ኣጉዶ ኣቢልካ እያ ትሕለፍ። ሳብሪ ክመጹ ምስ ረኣየቶም፣ ነታ ሓንቲ እግራ ናብታ ሓንቲ እግራ ኣመሳቒላ፣ ኩርናዕ ኢዳ ኣብ ብርካ ሰቒላ፣ ኣብታ ኣብ ብርካ ዝነበረት ኢዳ ጀላታ ዓቲራ፣ በታ ሓንቲ ድማ ማንካ ሒዛ እንዳበልዐት፣ ነቲ ናብ ዓይና እንዳመጸ ተኸኽ ዘብላ ነበረ ጨጉሪ ርእሳ፣ በታ ማንካ ሒዛ ዝነበረት ኢዳ ብድሕሪት ኣምጺኣ ኣለየቶ። ነቶም ብቕድሚኣ ዝሓልፉ ዝነበሩ ዝፋተዉ ኣዕሩኽ እንዳጠመተት፣ ናብ ብጸይታ እግሪ ኣስቂላ ለቢሳቶ ዝነበረት ማእከላይ ታኮኡ ጫማ ካብ ኩርናዕ ኩርንዒታ ላዕልን ታሕትን እንዳዋዛወዘት ዓይና ተኺላ ካብ ርሑቕ ኣጀሚራ ኣፋነወቶም። ንሳቶም እውን ከምዛ ዘይረኣይዋ ስቕ ኢሎም እዮም ሓሊፎም። ካብኣ ውሑዳት ሜትሮ ምስ ረሓቑ ግን ብሓንሳብ ብመንጎኦም ርእሶም መሊሶም ጠመትዋ። ሰለስቲኦም ብዓይኖም ኣብ ሓደ ነይሮም። ብልቦም ድማ ዝተፈላለየ ሓሳብ ነይርዎም። እቲኦም ክልቲኦም ነናቶም፣ እሳ ኸኣ ኣብ ናታ ሓሳብ። ገዝኦም ከይዶም ከምቲ ኩሉ ግዜ ዝገብርዎ ኣካላዊ ምንቅስቓስ ገይሮም ኣብ ሓንቲ ዓራት ወደቑ። ሄኖስ ቀልጢፉ እዩ ደቂሱ። እሱ ግን መዓልታዊ ንጥፈቱ ዝምዝግበላ ዲያርኡ ኣልዒሉ ውዕሉ ይነግራ። ሄኖስ እንታይ እዋን እዩ ደቂሱ ሃተፍተፍ ክብል ጀመረ። ዋው፣ እዛ ጓል ደስ ክትብል! ኦኦኦ፣ ናይ ምብዕጋግ ድምጺ ኣውጺኡ። ተበራቢሩ ጠመተ። እሱ ገና ኣይደቀሰን ነይሩ። ተሰኪፉ ዓይኑ መሊኡ ኣይጠመቶን። ኣብ ሕልሚ ከም ዝጸንሐ ሃተፍተፍ ከም ዝበለ እውን ኣይጠፍኦን። ምኽንያቱ እተን ናይ መወዳእታ ቃላቱ ተበራቢሩ ኣርኪብለን እዩ። እሱ ከየሰክፎ ኢሉ ዝኾነ ኣይተዛረቦን። ደቂሰ ሄኖ ዓርከይ ኢሉ ኮቦርታ ኣመዓራርዩ ኣብ ዲያርኡ ዝጀመሮ ጽሑፍ መኣዝን ቀየረሉ። መሬት ወጊሓ ከም ቀደሞም ሓንቲ ዓይነት ጨና ኣብ ነብሶም ለኽዮም ጨጉሪ ርእሶም መሺጦም ኣብ ሳይክሎም ተወጢሖም ንትምህርቶም ከዱ። ኣብ ኣፍ ደገ ቤት ትምህርቲ ንኽልቲኦም ኣብ ሓሳብ ኣውዒላ ዝሕደረት ጓል እያ ጸኒሓቶም። ኦው፣ እሱ ሓወይ፣ ሳብሪና እታ ትማሊ ዝተላለናያ ጓል ትሪኣ ኣለኻ? ሄኖስ ጽቡቕ ክኸይድ ጸኒሑ ምልስ ኢሉ ሃንደበት ደው ኢሉ እዩ ተዛሪቡ። እሱ ድማ መሪሓ ዝነበረት እግሩ ደው ኣቢሉ ርእሱ ንድሕሪት ጠውዩ ነቲ ሃንደበት ካብኡ ዝተረፈ ዓርኩ እንዳረኣየ፣ ተሃሉ፣ እንታይ እሞ ደው ኢልካ? እንታይ ክትገብረና ደ? እሱ ዘረብኡ ቁሩብ ርስን ዝበለ እዩ ነይሩ። ስለምንታይ ከምኡ ረሲኑ ተዛሪቡ ኣይተረድኦን። ምስታ ለይቲ ዝሰምዓ ሕልሚ ናይ ሄኖስ ዓርኩ ምስቲ ኣብ ውሽጡ ዘሎ ስስዐን እዩ ዝኸውን ከምኡ ኮይኑ። ላላ፣ ምግባር ደኣ ዋላ ሓንቲ ኣይትገብረናን እያ። ሃንደበት ስለ ዝረኣኽዋ እየ። ክተዓጻጸፍ ፈተነ። ከምታ ዝነበርዋ ኢዶም ተተሓሒዞም ኣብቲ ሳብሪና ዝነበረትሉ ቦታ በጽሑ። ሳብሪና ክትጽበዮም ስለ ዝጸንሐት ምስ መጹላ ተሓጒሳ ብጉያ ከይዳ ከምዛ ናይ ነዊሕ ዓመት መሓዙታ ንኽልቲኦም ሓቒፋ ስዒማቶም። ቀዲሙ ሄኖስ ስለ ዝተሳዕመ እሱ ክልተ ኣእዳዉ ኣብ ጎኑ ዝነበራ ናይ ቦርስኡ መሐንገጢ ሒዙ ኣብ ገጹ ሙሉእ ፍሽኽታ እንዳርኣየ ስዒማ ክሳብ ትውድእ ተጸበየ። ምግራምን ትጽቢትን ነይርዎ። ምግራሙ ዝኾነ ተርእዩ ክኸውን ከሎ፣ ትጽቢቱ ድማ ከምታ ናይ ሄኖስ ሓቒፋ ክትስዕሞ እዩ ነይሩ። ሳብሪና ሓሳቡ ከይወድአ ናብኡ ቀሪባ ኣብ ሕቑፉ ተጠምጠመት። እሳ ንሄኖስ ሕቖኣ ሂባ ንእሱ ትስዕሞ። ክልቲኦም ኣዕሩኽ ድማ ብድሕሪት ተራኺቦም ይጠማመቱ። ካብ ካንሸሎ ናይቲ ቤት ትምህርቲ ናብ ውሽጢ ክኣትዉ ከለዉ፣ ሳብሪና ምሉእ ብምሉእ ዕላል ዓብሊላቶ ነይራ። ንሶም ኣብ በይኖም ይጻወቱ እዮም። ምስ ሰብ ክሕወሱ ከለዉ ግን እንታይ እዩ ዝሃድሞም ዋላ ሓንቲ ቃል ኣየውፅኡን። ክገርመኩም ትማሊ ምሽ ተራኺብና እንታይ ከም ዝኾንኩ ንፍቕ ኣቢለኩም። መዓስ እያ ትወግሓለይ እኮ እየ ክብል ሓዲረ። እውይ እንኳዕ ተራኸብና ምሽ ሕጂ። ሕቶ ኣቕሪባ መን ይመልስ? ዓይኒ ተፋጠጣ። ምምላስ እኮ ቀሊል እዩ። እቲ ብፍሉይ ከም ዝተገደሰላ ክግጠም ኣይደልን። እቲ ድማ ንሱ ይበላ ይብል። ንመልሲ ግዜ ወሰዱ። ሳብሪና እሞ ይግድሻ ድዩ? ቀዲማቶም ባዕላ። እውይ ኣንታ ዋላ ደስ ክብለኒ ናፊቕናኪ ዘይትብሉኒ። እው ክትጨክኑ። እወ እወ ናፊቕናኪ ኢና እኮ። ሶሪ ኣብ ካልእ ሓሳብ ስለ ዝጸናሕና ኢና። እሱ ክተዓጻጸፍ ፈቲኑ፣ መልሓሱ ግን ገለ ሒዝዎ ኮልተፍተፍ በለ። ሄኖስ ብዘረባ ዓርኩ ተገሪሙ ገጹ ቀይሩ ፍሽኽ በለ። ቁሩብ መሪሓ ስለ ዝነበረት ብድሕሪኣ ተጠማሚቶም ከም ቀደሞም ፍሽኽ ተባሃሃሉ። ሳብሪና ምልስ ኢላ ናብኦም እንዳጠመተት፣ እውይ ዘይነገርኩኹም ከኣ እባ። ባቢ ትማሊ ምሸት እኮ ካብ መገሻ ኣትዩ። ምሽ ኣለኩም ከምዚ ነጋዳይ ስለ ዝኾነ ኣብ ዝተፈላለያ ሃገራት እዩ ዝኸይድ። ባቢ እኮ ማራ እዩ ሓሪፍ። ኩሉ ናይ መንእሰያት ግጥም እንድዩ። ትማሊ ደኺሙ ናብ ዓራት ትው ምስ በለ ኣነ ድማ ደድሕሪኡ ኣትየ ሓደሽቲ መሓዙት ከም ዝገበርኩ ነጊረዮ። ሕጂ ምሳና ሰለስተ መዓልቲ ገለ ኣዕሪፉ ናብ ስርሑ ክምለስ እዩ። ካብቲ ኣብ 2014 ዘውፅኦ ናይ ሞባይላት መከፋፈሊ ትካልና ንክልቴኹም ሓሓንቲ ሞባይል ከምፀልኩም ምዃኑ ነጊርኒ። ትፈልጡ ባቢ እኮ ማራ እዩ መኸየፍ። ነዞም ሓደስቲ መሓዙትኪ ጽቡቕ ጌርኪ ክተጽንዕዮም ኣለኪ ኢሉኒ። ብዛዕባኹም ምስ ነገርክዎ ዝተሓጎሶ ሕጂ ከይትበኣሲ ኢሉ ምኽርር ኣምሲኒ። እዋእ ንበኣስ ዲና? ጌጋ። ንሳ ኣብ ማእከሎም ኮይና ትልፍልፍ፣ ንሳቶም ድማ ደው ክትብል ከላ በብዘለዎ ናብኣ ጠሚቶም ይሰምዑ፣ መንገዲ ክትቅጽል ከላ ድማ ምስኣ ይቕጽሉ። ከመይ ዓይነት ጓል እያ ተላልያቶም እዩ ዘስደምሞም ነይሩ። ደወል ተሃሪማ ነናብ ክላሶም ዝፈላለዩላ ቦታ ምስ በጽሑ ቻው ተባሃሂሎም ነናብ ክላሶም ከዱ። ኣብ ዕርፍቲ ዝራኸቡላ ቦታ ሳብሪና እኮ መሪጻ ተነበረት፣ ንሳቶም ቀጻል ዘዕርፉላ ቦታ ከም ዘላ ነጊሮም ናብኡ ክትመጾም ነገርዋ። ተሰማሚዖም ነናብ ክላሶም ኣምርሑ። ዕረፍቲ ምስ ኣኸለ ሳብሪ እንታይ እዋና እያ መጺኣ ብጉያ ናብቲ ዝተባህለ ቦታ ቀዲማቶም ከይዳ። ካብታ ድኳን ዝተማልአቶ ኬክ ከምኡ እውን ጽማቕ ኣብቲ ሳዕሪ ገሊሃ ቀበረቶ። ለካሊካ እውን ሰለስተ ስለ ዝተማልአት ኣብተን ንሳቶም ኮፍ ክብሉለን ኢላ ዝገመተተን ቦታታት ኣቐመጠተን። እታ ናታ ድማ ምስ ሓዲአን ገበረታ። ክልቲኦም ኣዕሩኽ ተተሓሒዞም መጽዋ። ደው ኢላ ሰላምታ ድሕሪ ምልጋስ ኣብተን ዘዳለወትሎም ናይ ክልቲኦም ኮፍ መበሊ ኮፍ ክብልላ ተቓለሰት። ሙሉእ ብሙሉእ ባዕላ ኣመሓዲራ ኮፍ ስለ ዘበለቶም ከምቲ ኩሉ ግዜ ዝገብርዎ ኣይገበሩን። ኣብቲ ዝሓለፈ እዋን መን ቀዲሙ መኸፈሊ ናይቲ ሓደ የጽርያ እዮም ዝወዳደሩ። ኣዝዮም ዝፋተው ኣዕሩኽ ስለ ዝኾኑ ድማ ቀዲሙ ዘጽረየ ሕጉስ እዩ ዝብል። ኣብታ መዓልቲ ግን ዘጻወረቶ ነገር ስለ ዝነበራ ሳብሪ ቅጭን ባዕላ እያ ኣብ ድሌታ ኮፍ ኣቢላቶም። እታ ስቕ ዘይትብል መልሓሳ ከም ቀደማ ምልፍላፍ ጀመረት። ዋው ጽቡቕ። መጀመርታ እንኳዕ ብደሓን መጻኹም እሞ ኣብዛ ናይ ፈለማ ርክብና ሓደ ፍሉይ ነገር እንድየ ኣዳልየልኩም ዘለኹ። ማዕረ ክንደይ ቁኑዓት ሰብ ምዃንኩም ይመስለኒ ኣብዚ ቦታኹም ብዙሕ ዝብላዕ ክረክብ ጸኒሐ። ከምዞም ቆልዑ ኢኹም ድማ ለካሊካ ትበልዑ። እውይ ንስኹምሲ ሰብኣይሲ ዝዛረቦ ተሪር ዝበልዖ ኸኣ መሪር ክኸውን ኣለዎ። ባዕላ ተዛሪባ ባዕላ ኪርኪር ኢላ ሰሓቐት። ክልቲኦም ተዓንዚዞም እንታይ እያ ትብለና ዘላ እዮም ዝብሉ ነይሮም። ለካሊካ በሊዖም ኣይፈልጡን እዮም። እሱ ጎረርኡ ጸሪጉ፣ ናይ ምንታይ ለካሊካ ኣይተረዳእናን ሳብሪ። እዋ እሱ እንታይ ዳ ምስ ተዛረብኩኻ ለካሊካኻ ተሓብእ? ዋ ኣነ ሓባኹም ከም ዘይገበረ እንዳተኣመነ መሊሱ ተጠራጠረ። ሳብሪና ካብታ ዝነበረታ ተሲኣ ናብ ኤሱ ኸደት። ኤሱ ንሳብሪና ምትላል እሞ ዘይከኣል እዩ። እስከ ሓፍ በል። ብኢዳ ሓጊዛ ሓፍ ኣበለቶ። ሓፍ ምስ በለላ ነታ ዝሓበአታ ለካሊካ ኣልዒላ ብሰሓቕ ደሃለቶ። ሄኖስ ንባዕሉ ተጠራጠረ። መዓስ ዝገዝኦ ለካሊካ ደኣሉ ሓቢእዎ ይብል። ናብኡ ትመጾ እኮ ኣይመሰሎን። ናብ ዝነበረታ ተመሊሳ። ሄኖስ ከኣ እታ ዝሓባእኻያ ለካሊካ ብኽብረትካ ኣውጻያ። ሓንቲ ካብ ኣጻብዕታ ኣውጺኣ ከም ዝፈኸራ ኣምሰለቶ። ሄኖስ ከይደንጎየ ሓፍ ኢሉ ተራእየ ለካሊካ ጸንሐቶ። ሳብሪና እታ ናታ ለካሊካ ምስ መን ኣላ ኣይተረድኣን። ኣበየነይቲ ቦታ እያ ኣቐሚጣታ እውን ኣይዘከረትን። ሄኖስ ለካሊካ ከልዕል ከሎ ሪኣ መሊሳ ብሰሓቕ ንክልቲኦም ደሃለቶም። ክልቲኦም ከመይ ከመይ እንዳበሉ ተረኣኣዩ። መድረኽ ግን ምሉእ ብምሉእ ምስ ሳብሪና እዩ ነይሩ። ደሓን ሕጂ ተገጢምኩም ተረኺብኩም ኢኹም። ንሳብሪና ምትላል የለን። ካብ ክልቴኹም ዝፈትወኒ ለካሊካ ተማሊእለይ ኣሎ። ነታ ናታ ለካሊካ ትረኽበሉ ሜላ ኣምጸት። እታ ዘረባ ግን ብርትዕቲ እያ። ንድሕሪቶም ክልቲኦም ጠመቱ። ሄኖስ ካልእ ለካሊካ ረኺቡ ኣልዓላ። ኢሳያስ ግን ቁሊሕሊሕ ኢሉ ተረፈ። ሄኖስ ነታ ዝረኸባ ለካሊካ ሓፍ ምስ ኣበላ፣ ሳብሪና ካብ ዝነበረቶ ነጢራ ተሲኣ፣ ኦ፣ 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 ታንክስ ሄኖሰይ፣ ብጣዕሚ ኢኻ ትፈትወኒ ማለት እዩ። እማሰይ። ክሳዳ ሓኒቓ ደጋጊማ ምዕጉርቱ ሰዓመቶ። ሄኖስ ግን ዓይኑ ናብ ኢሳያስ ልኢኹ ናይ ሕፍረት ኣጠማምታ ረኣዮ። እሱ ደልዩ ለካሊካ ስኢኑ ብውሽጡ ሓረቐ። ለካ እዚ ለካሊካስ ባዕሉ እዩ ኣምጺእዎ። ብተዘዋዋሪ ድዩ ፍትወቱ ክነግራ ጸኒሑ? ኣኽ፣ ደሓን። ኦይ፣ እዚ ኸኣ ክኸውን ኣይክእልን እዩ። ባዕላ ዘዳለወቶ እዩ። ንዑ እያ ትፈቱ ማለት እዩ። እሱ ባዕሉ ሓሳባት ፈጢሩ በይኑ ኣብ በይኑ ሃተውተው በለ። ክቡራት ሰማዕቲ፣ ካልኣይ ክፋል ዛንታ ደስ ክትብል ኣብዚ ትዛዘም። ሳልሳይ ክፋል ድማ ሓሙስ ናይ ምሸት ሒዘልኩም ክመጽእ። ክሳብ ሽዑ ሰላም ዝመልኦ ቅነ ይግበረልና።